ሰላም ክቡራት ተኸታተልቲ፣ ንሎሚ 5 መስከረም 2022 ኣብ ዝተዳለወ ዜናታት፣ ኣብ ብሪጣንያ ኣብ መንጎ ኤርትራውያን ዘጋጠመ ጎንፂ ዝምልከት ዝወፀ ዜናታት፣ ኣብ ትግራይ ብዛዕባ ተሃሪማ ዝተባህለት ነፋሪት ዝተዘርግሐ ተወሳኺ ሓበሬታታት፣ ብዛዕባ ኣብ ንኡስ ዞባ ሰገነይቲ ቤተ ክርስቲያን መድኃኔ ዓለም ኣኽሩር ዘጋጠመ ኩነታትን ዘሎ ሓበሬታን፣ ኣብ ካናዳ ዘጋጠመ ቅትለትን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ሃገረ ብሪጣንያ ኣብ ኣፍ ደገ ኤምባሲ ኤርትራ ኣብ ለንደን ኣብ መንጎ ኤርትራውያን ብዝተፈጥረ ጎንፂ መንገዲ ክዕጾን ፖሊስ ምትእትታው ክገብርን ከም ዝተገደደ ማዕከናት ዜና እንግሊዝ ኣርእስተ ዜናን ብምግባር ጸብጻብ ይዝርግሓ ኣለዋ። ብመሰረት ከም ዘ ዴይሊ ሜይል ከምኡ ድማ ካልኦት ከም በዓል ዘ ሳንን ዴይሊ ሚሮርን ዝኣመሰላ ማዕከናት ዘርጊሐንኦ ዘለዋ ዜና ኸኣ ኣብ መጀመርታ እቲ ዝነበረ ሰልፊ ሰላማዊ ከም ዝነበረ፣ ድሒራ ካልእ ጉጅለ ናብኡ ክትቀርብ ምስ ጀመረት ግና እቲ ዝነበረ ሰላማዊ ሰልፊ ናብ ጎነጻዊ ከም ዝተቐየረ ክገልጻ እንከለዋ፣ እቲ ኣብ መንጎቶም ነቲ ኣብቲ ኤምባሲ ክካየድ ተሓሲቡ ዝነበረ መደብ ዝድግፉን ንዕኡ ዝቃወሙን ኤርትራውያን ዘጋጠመ ጎንፂ ኸኣ ኣብ መወዳእታ ብፖሊስ ከም ዝሃደአ ገሊጸን ኣለዋ። ወሃቢ ቃል ፖሊስ ኣብ ዝሃቦ ሓበሬታ፣ ኣብቲ ቦታ ፍቓድ ዝተዋህቦ ሰላማዊ ሰልፍታት ይካየድ ነይሩ። ሓደ ዓብዪ ጉጅለ ናብቶም ካልእ ሰልፊ ዝገብሩ ዝነበሩ ሰባት ምስ ቀረበ፣ ድሕሪኡ ብርክት ዝበሉ ሰባት ኣብ ጎንፂ እዮም ተጸሚዶም ክብል እንከሎ፣ ኣብቲ ቦታ በቲ ዝተፈጥረ ኩነታት ፖሊስ ብህጹጽ ናብቲ ቦታ ክመጽእ ከም ዝተጸውዐ፣ ኣባላት ፖሊስ ከኣ ነቲ ዝነበረ ጎንፂ ከተሃዳድኡ ከም ዝሰርሑን ነቲ ኩነታት ከኣ ይከታተልዎ ምህላዎምን ገሊጹ። ኣብቲ ዝነበረ ጎንፂ ግና ካብቶም ደገፍቲ ይኹኑ ተቃወምቲ ወይ ድማ ፖሊስ ዝኾነ ጉድኣት ዝወረዶ ኣካል ከም ዘየለ ማዕከናት ዜና እንግሊዝ ሓቢረን ኣለዋ። ፖሊስ ኣብቲ ዝነበረ ጎንፂ ነቶም መንገዲ ዝዓጸዉ ካብ መንገዲ ንምእላይ ንግዚኡ ኣብ ትሕቲ ቀይዲ የእትይዎም ምንባሩ ሓቢሩ ኣሎ። ብዛዕባ እታ ኣብ ዝሓለፈ ቀረባ እዋን ምስ ምጅማር ዳግማይ ኲናት ትግራይ ኣብ ትግራይ ብመንግስቲ ፌደራል ተሃሪማ ዝተባህለት ነፋሪት ብዝምልከት ሓድሽ ሓበሬታታት ተዘርጊሑ። ቅድሚ ክልተ ሰሙን ምስቲ ኣብ ትግራይ ዝቕጽል ዘሎ ኲናት ብዝተሓሓዝ ኣንቶኖቭ 26 ዝዓይነታ ነፋሪት ኣጽዋር ጽዒና ናብ ትግራይ ኣብ እትኣትወሉ ዝነበረት ተሃሪማ ወዲቓ ክብል መንግስቲ ፌደራል ኢትዮጵያ ሓቢሩ ነይሩ እዩ። እታ ናብ ህወሓት ኣጽዋር ጽዒና ተእቱ ነይራ ዝብል ክሲ ብመንግስቲ ፌደራል ዝተዋህበላ ነፋሪት ኣመልኪቱ ድማ ኣዛዚ ሓይሊ ኣየር ኢትዮጵያ ሌተናል ጀነራል ይልማ መርደሳ እታ ነፋሪት ብሸነኽ ሱዳን ንክሊ ኣየር ኢትዮጵያ ጥሒሳ ከም ዝኣተወት እዩ ገሊጹ ዝነበረ። ብዛዕባ እዛ ነፋሪት ብወገን ትግራይ ኣብ ዝወጸ መግለጺ ድማ ጌታቸው ረዳ ነቲ ዜና ካብ ሓቂ ዝረሓቐ ክብል እዩ ገሊጽዎ ነይሩ። ይኹን እምበር መንግስቲ ፌደራል ኣብ ሰሌዳ ዝተሰኣለ ምስሊ ገይሩ ምንቅስቓስ ናይታ ነፋሪት ዘመልክት መግለጺ ሂቡ ኣሎ። ብዛዕባ በረራታት ነፈርቲ ኣብ ናይ ውግእ ከባቢታት ኣመልኪቱ ብተኸታታሊ ኣብ ትዊተር ሓበሬታ ዝዝርግሕ ኸይርዮን ዝበሃል ናይዚ ዓውዲ ክኢላ፣ ዋላ እኳ ሓይሊ ኣየር ኢትዮጵያ ዝሃቦ መረዳእታ እኹል እንተዘይኮነ፣ ምንቅስቓስ ነፋሪት ከም ዝነበረ ዘርእዩ ሓበሬታታት ግን ኣለዉ ክብል ጽሒፉ። እቲ ክኢላ ከም ዝብሎ፣ ኣንቶኖቭ 26 ዝዓይነታ ነፋሪት ምሸት ሰዓት 7:50 ከም ዝኣተወት ይገልጽ። ኣዛዚ ሓይሊ ኣየር ሌተናል ጀነራል ይልማ መርደሳ ግን እታ ነፋሪት ምሸት ሰዓት 8:50 ተራእያ እዩ ዝብል። ናብ ኣንፈት ምብራቕ ብምኻድ ድማ ናብ ደቡባዊ ሽረ ቀጺላ ናብ ኣኽሱም ከም ዝኸደት፣ ካብ ሽፋን ራዳር እታ ሃገር ብምውጻእ ኣንፈታ ናብ መቐለ ከም ዘቕንዐትን ምዝራብ ይከኣል ይብል። ብድሕሪኡ እታ ነፋሪት ንመወዳእታ ግዜ ምሸት ሰዓት ትሽዓተን ርብዕን ዳግም ኣብ ከባቢ መቐለ ከም ዝተራእየትን ናብ ደቡብ ሱዳን ከም ዘቕንዐትን ገሊጹ። ኣዛዚ ሓይሊ ኣየር ኢትዮጵያ ድማ ብወገኑ እታ ነፋሪት ከባቢ ሰዓት 9:30 ተወቒዓ እዩ ዝብል። እቲ ሓይሊ ኣየር እታ ነፋሪት ካብ ራዳር ዝጠፍአትሉ ምኽንያት ግልጺ እኳ እንተዘይገበረ፣ እታ ኣንቶኖቭ 26 ዝዓይነታ ነፋሪት ባይረክታር TB2 ብዝተባህለት ናይ ቱርኪ ስርሓት ድሮን ከም ዝተወቕዐት ገሊጹ። እዚ ዝርዝር ብምርኣይ ኣብ መርበብ ሓበሬትኡ ዝጸሓፈ ተንታኒ ኣቪየሽን ኸይርዮን እቲ መግለጺ ቅኑዕ ይመስል፣ እዚ ድማ ካብ ሱዳን ናብ ትግራይ በረራታት ምህላዎም ዘርኢ እዩ ኢሉ። ይኹን እምበር እዚ መግለጺ ሓሶት እንተኾይኑ ጽቡቕ ገይሩ ዝተኸሸነ ሓሶት እዩ ክብል ጽሒፉ። እዚ ከምዚ ኢሉ እናሃለወ ድማ ኲናት ትግራይ ዳግም ቅድሚ ምውልዑ ኣብ ዝነበሩ ሒደት ሳምንታት መንግስቲ ኢትዮጵያ ሓይልታት ትግራይ ብነፈርቲ ኣጽዋር የእትዉ ነይሮም ክብል ከሲሱ ነይሩ እዩ። ቀዳማይ ሚኒስትር ኣብይ ኣሕመድ ኣብ ነሓሰ ምስ መንእሰያት ኣብ ዝገበሮ መድረኽ ዘተ ናብ ትግራይ ዕጥቂ ይኣቱ ኣሎ ክብል ተዛሪቡ ነይሩ እዩ። ነዚ ብዝምልከት ከኣ ድምጺ ላዕለዋይ ተመራማሪ ክራይሲስ ግሩፕ ዝተባህለ ዓለም ለኻዊ ትካል ዝኾነ ዊልያም ዴቪንሰን እዩ ዝተባህለ ቅዳሕ ኣብ ማሕበራዊ ሜድያ ክዛወር ተራእዩ ኣሎ። ኣብቲ ድምጺ ከኣ እቲ ተመራማሪ ጽዕነት እተን ነፈርቲ እኳ እንተዘይፈለጥና ኣብ ዝሓለፉ ሒደት ኣዋርሕ ግና ናብ ትግራይ በረራታት ነይሮም እዮም ክብል እዩ ዝስማዕ። እዚ ድምጺ ናቱ ምዃኑ ድማ ንማዕከን ዜና ቢቢሲ ዘረጋገጸ ዴቪንሰን እወ ናተይ እዩ ኢሉ። እቲ ዝበልክዎ ልክዕ እዩ ኢለ እየ ዝኣምን ኢሉ። ናብ ትግራይ ኣቕሓ ዝጸዓና ነፈርቲ ከም ዝኣተዋ ሓበሬታ ኣለኒ ክብል ድማ ተዛሪቡ። ካብዚ ሓሊፉ ግን እዚ ናይ ክራይሲስ ግሩፕ ተመራማሪ እቶም ናብ ትግራይ ዝኣትዉ ዘለዉ በረራታት ካበይ ዝብገሱ እዮም፣ ናይ መን ነፈርቲ እየን፣ ዝርዝር ሓበሬታ ክህብ ከም ዘይክእል ተዛሪቡ። ካብዚ ሓሊፉ ኣብ መደምደምታ ኣብ ዝሃቦ መግለጺ ከኣ ድሕሪ እቲ ኣብ ዝሓለፈ ዓመት ዝረኣናዮ ኲናት ክልቲኦም ወገናት ዓቕሞም ከሐይሉ ጸኒሖም እዮም። ክልቲኦም ሰራዊት ይምልምሉ፣ የሰልጥኑ፣ ኣጽዋር እውን ይሽምቱ ከም ዝነበሩ እየ ዝኣምን ክብል ተዛሪቡ። ኣባላት ሓይልታት ምክልኻል ኤርትራ ትማሊ ሰንበት 4 መስከረም ንግሆ ኣብ ቤተ ክርስቲያን መድሃነ ኣለም ኣኽሩር ንኡስ ዞባ ሰገነይቲ ብምእታው ነቶም ኣብ ጸሎት ዝነበሩ መንእሰያት ከም ዝገፈፍዎም ምንጭታት ንማዕከን ዜና ቢቢሲ ሓቢሮም። እቶም ወተሃደራት ኣብቲ ቤተ ክርስቲያን ዝጸንሕዎም ዲያቆናትን መዛምራንን ኣናብስትን እውን ከም ዝገፈፉ ቢቢሲ ዝረኸቦ ሓበሬታ የረድእ። ካብ ቅድሚ ወርሒ ኣትሒዙ ሓይልታት ምክልኻል ኤርትራ ኣብ ዝተፈላለያ ዓድታት ጸንዓደግላ ዓስኪሮም ነቶም ካብ ሰራዊት ኮብሊሎም ዝበልዎም ኣባላት ሃገራዊ ኣገልግሎትን ነቶም ዓቕሚ ኣዳም በጺሖም ክንሶም ግዴታዊ ሃገራዊ ኣገልግሎት ክፍጽሙ ናብ ሳዋ ዘይወረዱ መንእሰያት ዝበልዎም ክገፉ ከም ዝቐነዩ ተቓሊሑ ምንባሩ ይዝከር። እቶም ኮብሊሎም ንዝበልዎም መንእሰያት ንምግፋፍ ዝተዋፈሩ ኣብቲ ከባቢ ኣብ ዝተፈላለያ ዓድታት ዓስኪሮም ዘለዉ ኣባላት ሓይልታት ምክልኻል ኤርትራ ንስድራ ቤት እቶም ዘይረኸብዎም ኣባላት ሃገራዊ ኣገልግሎት ካብ ኣባይቶም ብምውጻእ ነቲ ገዛውቶም ምስኦም ብዘምጽእዎ መፋትሕ ከም ዝዓጸውዎ ተሓቢሩ። ከም ኤምነስቲ ኢንተርናሽናልን ሁማን ራይት ዎችን ዝኣመሰላ ኣህጉራውያን ትካላት ተጣበቕቲ ሰብኣዊ መሰላት ገደብ ዘይብሉ ሃገራዊ ኣገልግሎት ኤርትራ ቀንዲ ጥምቀት ፍልሰትን ስደትን መንእሰያትን ገሰስ ሰብኣዊ መሰላትን ምዃኑ ብተደጋጋሚ ክገልጻ ዝጸንሓ ኮይነን፣ መንግስቲ ኤርትራ ግና ኩሉ እቲ ብምዕራባውያን ሃገራትን ትካላት ሰብኣዊ መሰላትን ብዛዕባ ምሕደርኡ ዝወሃብ ርእይቶ ካብ ሓቂ ዝረሓቐን ንምስይጣኑ ዝእለም ውዲትን ምዃኑ እዩ ዝገልጽ። መንግስቲ ኤርትራ ኣብዚ ኣብ ኲናት ሓድሕድ ኢትዮጵያ ይሳተፍ ከም ዘሎ ዝኽሰሰሉ ዘሎ እዋን፣ ኣብ ዝተፈላለየ ከባቢታት ኤርትራ ሓያል ብዝኾነ መልክዕ መንእሰያት ይገፍፍን ንስድራ ቤታት ብዛዕባ ደቆም ይሓትትን ምህላዉ ስድራ ግዳያት ንማዕከን ዜና ቢቢሲ ሓቢሮም ኣለዉ። ነዚ ናይ ትማሊ ሰንበት 4 መስከረም ብዝምልከት ተወላዲ እቲ ዓዲ መንእሰይ ፍጹም፣ እቲ መንግስቲ ጥሪትን ጠለበጊዕን ናይቶም ደቅኹም ከብሊሎም ዝበሎም ስድራ ቤታት ንበረኻ ከይወፍራ ኣብ ደንበ ብምድጓን ነተን ጥሪት ንጥሜትን ጽምእን ኣቃሊዕወን ኣሎ ክብል እንከሎ፣ ኣብ ስድራ ቤቶምን ጥሪቶምን ዝወርድ በደላት ክጻወርዎ ዘይከኣሉ ሓያሎ መንእሰያትን ኣለይቲ ስድራን ኣባላት ሃገራዊ ኣገልግሎት ከኣ ምእንቲ ድሕነት ስድራ ቤቶም ክብሉ ብፍቓዶም ኢዶም ይህቡን ይምለሱን ከም ዘለዉ ሓቢሩ። ሓያሎ ካብዞም ሕጂ ዝህደኑ ዘለዉ ኣባላት ሃገራዊ ኣገልግሎት ገሊኦም ንልዕሊ 10 ዓመታት ኣብ ሰራዊት ዘገልገሉን ደቆምን ኣረጋውያን ስድራ ቤቶምን ንኽጥውሩ ዝኸብለሉ ከም ዝኾኑ እዩ ፍጹም ዝሕብር። ፍጹም ብተወሳኺ ንማዕከን ዜና ቢቢሲ ኣብ ዝሃቦ ሓበሬታ፣ እቶም ንዓመታት ድሕሪ ምግልጋል ክጣየሱን ናብርኦም ክመርሑን ዕድል ዘይረኸቡ መንእሰያት ደቆምን ስድራኦምን ክናብዩ ካብቲ ገደብ ዘይብሉ ሃገራዊ ኣገልግሎት ዝተኣልዩ ከም ዝኾኑ፣ ኣብ ዘይኣምኑሉን ዘይድግፍዎን ኲናት ጎረቤት ክሳተፉ ድማ ድልየት ከም ዘይብሎም ተዛሪቡ ኣሎ። ኣብ ካናዳ ግዝኣት ማእከላይ ሳስካችዋን ብዝተፈጸመ መጥቃዕቲ ካራ ብውሕዱ 10 ውልቀ ሰባት ህይወቶም ክስእኑ እንከለዉ፣ 15 ድማ ከም ዝቖሰሉ ፖሊስ ሓቢሩ። እቶም ግዳያት ኣብ 13 ቦታታት ዝተረኽቡ ኮይኖም፣ ነቲ መጥቃዕቲ ብምፍጻም ዝተጠርጠሩ ክልተ ሰባት ንምሓዝ ሓያል ድልያ ይካየድ ኣሎ። ነበርቲ ካብቶም ዝተዓጥቁን ሓደገኛታት ከም ዝኾኑን ዝተገለጹ ዕጡቓት ነብሶም ክሕልዉ እውን ተነጊርዎም ኣሎ። እቲ መጥቃዕቲ ኣብ ዝተፈጸመሉ ጄምስ ስሚዝ ተባሂሉ ዝጽዋዕ ከባቢ ኣዋጅ ህጹጽ እዋን ተኣዊጁ ኣሎ። እቲ መጥቃዕቲ ካራ ኣብ ካናዳ ካብ ዘጋጥሙ ቀተልቲ ፍጻመታት ሓደ ኮይኑ፣ ናብ ሞባይል ስልኪ ነበርቲ እታ ግዝኣት ሓደገኛ ሰባት ከም ዘለዉ ዝገልጽ መልእኽቲ መጠንቀቕታ ተላኢኹ ኣሎ። ቀዳማይ ሚኒስተር ካናዳ ጃስቲን ትሩዶ እቲ ሓደጋ ዘሰንብድን ልቢ ዝሰብርን ክብል ዝተሰምዖ መሪር ሓዘን ገሊጹ። ፖሊስ ብወገኑ ቁጽሪ ዝቖሰሉ ካብቶም ናብ ሆስፒታል ዝኸዱ 15 ሰባት ንላዕሊ ክኸውን ከም ዝኽእል ሓቢሩ ኣሎ። ገለ ካብቶም ግዳያት ዕላማ ናይቶም መጥቃዕቲ ዝፈጸሙ ሰባት ከም ዝነበሩ ዝገለጸ ፖሊስ፣ ገሊኦም ግን ብኣልማማ መጥቃዕቲ ዝተፈጸሙ ምዃኖም ሓቢሮም። ብተወሳኺ ፖሊስ ነቲ መጥቃዕቲ ብምፍጻም ዝተጠርጠሩ ዳሚያን ኣንደርሰንን ማይለስ ኣንደርሰንን ናይ ዝተባህሉ ክልተ መንእሰያት ስእሊ ዘርጊሑ እዩ ሃድን ዘካይድ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።